ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ሎማዓንቲ እውን ክልተ ኣገደስቲ እዮም ዝበልናዮም ኣርእስቲ ሒዝናልኩም ናባኹም ቀሪብና ኣለና። ኣብ ናይ ሎማዓንቲ ርእስትና እቲ ቀዳማይ ኣብዚ ሰሙን እዚ ካብ ተኸታተልትና ዝተደወለና እሞ ዝተሓበረና ሓበሬታ ንዕኡ ምርኩስ ጌርና ኣቲና፣ ተኸታቲልና እቲ ክግበር ዘለዎ ኣገባብ እንታይ ምዃኑን ኣዝዩ ኣዝዩ ኣሰካፍን ኣሻቓልን ነገር ከኣ ስለ ዝኾነ ቀዳምነት ሂብና ንዕኡ ክንዛረበሉ ኢና። እግረ መንገድና ነቲ ኩነታት ኣጋጢሙ ናባና እቲ ሓበሬታ ንዘብጽሑልና ተኸታተልቲ ከኣ ብሽም ተኸታተልትና ኩሎም ነመስግን። ኣብቲ ካልኣይ ኣርእስቲ ክንሓልፍ ከለና ከኣ ኣብዚ ዓመት እዚ 2023 ከምዚ ዝረኣኹሞ ዓለም በቲ ናይ ቁጠባ ኩነታት እቲ ናይ ዋጋ ናህሪ እንዳወሰኸ ብምኻዱ ኣብዚ ዓመት እዚ እቲ ዝበዝሐ ወሰኽ ዝተገብሮ ብሰንኪ ኢንፍሌሽን ወይ እዚ ናይ ዋጋ ምውሳኽ ነገራት ብሰንኩ ንዘጋጠመ ነገር እቲ ዝግበር ዘሎ ሓገዝ ወይ ከኣ እቲ ፕሪስቤሎፕ ዝበሃል ኣሎ ብዓመት ኣብዚ ዝግበር ፕሪስፓስቤሎፕ ዝበሃል ንዕኡ ብ4200 ተወሲኹ ናይዚ ተጠቀምቲ ዝኾኑ ከኣ መነመን ግሩፓት ኩሎም ከክንደይ ከም ዝውሰኹ ብዛዕባኡ ከኣ ክንዛረብ ኢና። ምናልባት እዚ ቁጠባዊ ኩነታት ቅድሚ ሕጂ ልዒልናዮ ስለ ዝነበርና ንዕኡ እውን ሕልፍ ክንብሎ ኢና። ኣጋጣሚ እቲ ቀንዲ ናይ ትምህርቲ ዓውደይ ስለ ዝኾነ ከኣ ብቐረባ ዝከታተሎ ነገር ስለ ዝኾነ እዚ ናይ ኢንፍሌሽን ኣብኡ እንታይ ይኸውን ኣሎ፣ እንታይ ማለት እዩ እዚ፣ ኣየኖት ግሩፓት እዮም ከ ከክንደይ ዝውስኹ ዘለዉ ብዛዕባኡ ክንዛረብ ኢና። እቲ ቀዳማይ ኣርእስቲ ኣዝዩ ኣሰካፊ ዝበልናዮ ጉዳይ ናይ ደቅኻ ኣብ ቤት ትምህርቲ ዘጋጥሞም ዝኽእል ናይ ጾታ ዓመጽ፣ ኣብ ቤት ትምህርቲ ጥራሕ ዘይኮነ ኣብ ኩሉ ምስ ዘጋጥም ናይ ጾታ ዓመጽ፣ ብፍላይ ኣብ ዝሓለፈ ሰሙናት ኣብ ሽወደን ዝንቀሳቐሱ ግሩፓት ንመምሃራን ናይ ቤት ትምህርቲ ይኹኑ ካልኦት እውን ብቐረባ ከም ህጻናት ተመሲሎም ምስኦም ኮንታክት ገይሮም፣ ቆጸራ ገይሮም፣ ነቶም ዳይሬክተራት ይኹኑ መምሃራን ኣብ ልዕሊ እቶም ህጻናት ዝኾነ ናይ ጾታዊ ነገር ኣብ ዓመጽ ክገብሩ፣ ኣብ ልዕሊ ህጻናት ርክብ ክምስርቱ ክፍትኑ ከለዉ ብቪድዮ እንዳቐድሑ ዘውጽእዎን ዝዝርዝርዎን ጉዳያት ተራእዩ ቀንዩ ነይሩ። በዚ ምኽንያት ከኣ ኣብ ሓደ ኣብ ቀረባ ግዜ ብብዝሒ ዝተዘርግሐ ቪድዮ ናይ ሓደ ቤት ትምህርቲ ኣብ ሪስነ ዝርከብ ዳይሬክተር ምስ ሓንቲ ቆልዓ ከም ተቋጸረ መሲልዎ ካብተን ተምሃሮ ጓል 13 ወይ ትሕቲ ዕድመ ዝኾነት ቆልዓ ምስኣ ቆጸራ ገይሩ ናብኣ መጽየ ኣለኹ ኢሉ እንዳተጸበየ ከሎ እታ ዝቆጸረቶ ሰብ ቆልዓ ዘይኮነት ዓበይቲ ምዃኖምን ቪድዮ ሒዞም ንኹሉ እቲ ዝገበሮ ነገር እቲ ዝተጸሓሓፎ ነገር ኣውጺኦም ነቲ ቤት ዘስርሖ ኣካል ምስ ሓበሩ ካብ ስርሑ ደው ኢሉ ከም ዘሎን ኣብ ሪስነ ኣብ ዝርከብ ቤት ትምህርቲ ኣብ ሱንድበሪ ኮሚን ዳይሬክተር ዝኾነ ሓደ መምህር ካብ ስራሕ ደው ኢሉ ከም ዘሎን ከምዚ ዓይነት ነገር ከጋጥም ከሎ ከኣ እቲ ቀዳማይ ዝግበር ኣብ ከምዚ ካብ ስራሕ ደው ምባል ምዃኑን ከምቲ ዝሓበርናኩም ከኣ ገለ ካብ ተኸታተልትና ኣብ ልዕሊ ውላዶም ከምኡ ዓይነት ፈተነ ተኻይዱስ ኣጋጣሚ ነቲ ቆልዓ ኣቐዲሞም ዝኾነ ይኹን ሰብ እንተተንኪፉካ ከምዚ ትብሎ ከምዚ ትብል ተባሂሉ ተነጊርዎ ስለ ዝጸንሐ እቲ ቆልዓ ነቲ ጉዳይ ከምቲ ሓደገኛነቱ ንኸይቅጽል ገይሩ እኳ እንተኾነ ካብቲ ዝተዋህበ ሓበሬታ፣ ከም ወለዲ ብድሕሪኡ ናብ ፖሊስ ኣመልኪቶም ናብ ፖሊስ ክሲ መስሪቶም ከም ዘለዉ እቲ ሓበሬታ ተዋሂቡና። እዚ ኣብ ነፍሲ ወከፍ ስድራ ከጋጥም ዝኽእልን ኣበየናይ ቤት ትምህርቲ መዓስ የጋጥም ይኽእልን ክንፈልጥ ኣይንኽእልን ኢና። ከምዚ ንብሎ ዘለና ኣብ ሱንድበሪ ኮሚን ዳይሬክተር ናይ ቤት ትምህርቲ እንድሕር ደኣ ካብ ስርሑ ደው ኢሉ እሞ ብቪድዮ ጭብጢ ኣምጺኦም ኣብ ንህዝቢ ብምሉእ ዝፍንውዎ እሞ ከምዚ ዓይነት ነገር ዝግበር እንተኾይኑ ኣብ ካልኦት እውን ተገይሩ ከይተሰምዐ ክተርፍ ዝኽእል ሓደጋታት ክህሉ ስለ ዝኽእል ሰብ ኣቐዲሙ ነዚ ክጥንቀቐሉን እንታይ ክገብሩ ኣለዎም ከምዚ ምስ ዘጋጥም ብዝብል እውን ኣቲና ከነንብቦ ሓደ ራይዝ ዝበሃል ኦርጋናይዜሽን ከም ዘሎ ትካል ከም ዘሎ እዚ ኸኣ ንኸምዚ ዘጋጠሞም ሰባት ከመይ ገይሩ ይሕግዝ ብዝርዝር ኣብ ታሕቲ እቲ ሊንክ ክንገብረልኩም ኢና ከም ኩሉ ሻዕ ኣቲኹም ክትርእይዎ። ካብኡ ግን እቲ ኣገደስቲ ዝበልናዮ ነገራት ከምዚ ምስ ዘጋጥም ዝኾነ ይኹን ጾታዊ ዓመጽ ወይ ከኣ ጾታዊ ወስታታት ምስ ዝረኣይ እሞ ካብ ደቅና ይኹን ዋላ እውን ካብ ዓበይቲ ከምዚ ዓይነት ነገር ምስ ዝስማዕ ናበይ ትኸይድ እንታይ ትገብር ንዝብል ብዝርዝር ተገሊጹ ኣሎ። ኣብኡ ከም ትርእይዎ ኣነ እውን ኣብዚ እግረ መንገደይ ከም ዝገልጾ እቲ ቀዳማይ ክግበር ዝግባእ ፖሊስ ክትከስስ ከለኻ ናብ ፖሊስ ቅድሚ ምኻድካ ጠበቓ ክትረክብን ምስ ጠበቓ ተዛሪብካ እቲ ጠበቓ ከኣ እዚ ብነጻ ምዃኑ ዋጋ ከም ዘይክፈሎ ከምዚ ተጋጢሙ ካብ መጀመርያ ንጠበቓ ኣእቲኻ ምስቲ ጠበቓ ተዘራሪብካ ነቲ ጠበቓ ሒዝካዮ ኣብቲ ጉዳይካ ከኣ ብጽሑፍ ንፖሊስ ሓቢርካ ምሳኻ ከም ዘለካ እንታይ ዓይነት ክሲ እንታይ ዓይነት በየናይ መንገዲ ከም ትኸይድ ተዘራሪብካ ምኻድ እምበረይ ሱቕ ኢልካ ናብ ፖሊስ ምኻድ ጽቡቕ ከም ዘይኮነ እዚ ትካል ኦርጋናይዜሽን ራይዝ ዝበሃል ይገልጽ ኣብዚ። ኣብ ናይ ፖሊስ ምርመራ ክትከይድ ከለኻ ኩሉ ሻዕ ጠበቓ ምሳኻ ክህሉ፣ መስቲ ጠበቓ ተዘራሪብካ ክትከይድ ጽቡቕ ምዃኑን ባዕልኻ ጥራሕ ትስእ ኢልካ ክትከይድ ግን ነቲ ጉዳይ ከፍኩሶን ተኣማንነትካ ኣብ ዋጋ ዕዳጋ ከእቱ ዝኽእል ሕቶታት ክትሕተት ከም ትኽእልን ኣብዚ ይዝርዝሩ። ካብቶም ፖሊስ ዝሓትዎም ብብዝሒ ሕቶታት ኣብ ከምዚ ኩነታት እንታይ ኣጋጢሙ፣ መዓስ፣ ኣበይ ኣጋጢሙ፣ ከመይ ነይሩ እቲ ነገር፣ መዓስ እዩ እቲ ሰዓታት፣ ግዜ፣ መን እዮም ኣብቲ ጉዳይ ኣትዮም ነይሮም፣ ስጋዕ ክንደይ ግዜ ኣጋጢሙ፣ መጀመርያ ግዜ ድዩ ዝያዳ ነይሩ ድዩ፣ መሰኻኽር ኣለዉ ዶ፣ ከምዚ ነዚ እዚ ቅድመ ምርመራ ዘካይድሉ መስርሕ ምሳኻ ጠበቓ ኣትዩ ኮፍ ክብል ምኽኣልን ምስኡ ተዘራሪብካ ምኻድን ብዘይ ዝኾነ ይኹን ክፍሊት ከኣ ከምኡ ክግበር ምዃኑን ምፍላጥ ኣዝዩ ኣገዳሲ እዩ። ከምዚ ከይገበርካ ባዕልኻ ጥራሕ ብስምዒት ነድሪ ኬድካ ተዛሪብካ ኣዝዮም ኣገደስቲ ዝበሃሉ ነጥብታት ከየቕረብካ ተሪፍካ ኣብ ልዕሊ እቲ ዘጋጠመ በደል ተመሊስካ ከይተኣመንካ ተሪፍካ እዚ ምርመራ እዚ ቅድመ ምርመራ እዚ ናብ ኣኽባር ሕጊ ኣይ ወስቐሲ ቀጺልናዮ መርትዖታት ስለ ዘይብሉ ድኻም ይትረፍ ኢሉ ከትርፎ ክሳራ ስለ ዝኾነ ኣብ ልዕሊ በደል እውን መሊሱ ናህርን ሕርቃንን ክፈጥር ስለ ዝኽእል ኣቐዲምካ እቲ ክትረኽቦ ዝግባእ ሓገዝ ምርካብን ናይ ጠበቓ ሓገዝ ብኣጋ ቅልጥፍ ኢልካ ምድላዩ ኣገዳሲ ምዃኑን ኣብ መጀመርያ ኸኣ ምስ ጠበቓ ተዘራሪብካ ምስ ጠበቓኻ ብሓባር ኣብ ፖሊስ ክትቀርብ ከም ትኽእል እዚ ራይ ዝበሃል ትካል ዝገልጾ ዘሎ ሓበሬታ ኣሎ። ኣብዚ ኣቲኹም ከተንብብዎ ንኹሎም ከምዚ ኣጋጢምዎም ከኣ እንታይ ክገብሩ ዘይፈልጡ ሰባት ከኣ ከነብጽሓሎምን ክንሕብሮምን ኣገዳስነቱ ንገልጽ። እዚ ከምዚ ዓይነት ኣከያይዳ ከምዚ ዓይነት በደላት ናብ ብዙሕ ሕግታት ዝወጸ ከም ዘሎ ሕጊ ዝተቐየረ ሓድሽ ኣብዚ ዓመት እዚ እውን ዝተረረ ማለት እዩ። ብፍላይ ከኣ ኣብ ትሕቲ ዕድመ ዝኾኑ ቆልዑት ምዕማጽ፣ ህጻናት ምዕማጽ ወይ እውን ከምዚ ብጉሩፕ ኮይኖም ዘካይድዎ ዓመጽ ነዚ እቲ ሕግታቱ ምትራር ዝብል ዝወጸ ሕግታት ኣሎ። እዚ ብዝርዝር ኣብዚ በብሓደ ተገሊጹ ኣሎ። ምናልባት ከምዚ ዓይነት ሕቶታት እንተለኩም ከኣ ብዛዕባ ከምዚ ዝምልከት ሕቶ ተለኩም ኣብቲ ሊንክ ታሕቲ ኣቲኹም ረኣይዎ። ፍሮጋ ኣድቮካተን ዝብል ኣብኡ ራይዝ ዝበሃል ኦርጋናይዜሽን ዝገበሮ ኣሎ። ብነጻ ከማኸሩ ዝኽእሉ ሬቤካ ትበሃል ጠበቓ ስፔሻሊስት ኣብ ከምዚ ኣብ ልዕሊ ህጻናትን ኣብ ልዕሊ ናይ ጾታ ዓመጽን ኣብ ናይ ፋሚሊ ዘሎ ሽግራትን ንዝምልከት ክትገልጽ ትኽእል እሞ ከኣኒ ብዙሕ ጉዳያት ከምዚ ዝሓዘት ኣብኡ ኣብቲ ዌብሳይቶም ዘሎ ፍሮጋ ኣድቮካተን ዝብል ዓምዲ ኣሎ። ኣብኡ ከይድካ ሽምካ፣ ኢመይልካ፣ እቲ ጉዳይን እቲ ሕቶኻን ጽሒፍካ ትሰደላ። እሱ መልሲ ክሰደልካ ከም ትኽእል እሱ እውን ኣትዩ ኣብዚ ታሕቲ ሊንክ ንዝገብረልኩም ኣብኡ ኣቲኹም ክትርእይዎ ኢኹም። ፍሮጋ ኣድቮካተን ዝብል ኣሎ። ንጠበቓ ሕተት ዝብል ማለት እዩ። ብዛዕባ እቲ ጉዳይካ ክትሓትት ትኽእል ኢኻ። ወላ ኣኖኒም ተኾንካ ካልእ ሽም ጌርካ ኢመይል ጌርካ ክትሓትት ትኽእል ኢኻ። ስለዚ ነዚ ዕድል እዚ ኣትሊስት ኣብዚ ምስ ዘጋጥም ብፍላይ ብዝርዝር ተጸሓፈ ብዙሕ ሓበሬታታት ኣሎ። ናይ ጾታ ዓመጽ ምስ ዘጋጥም ሳዕቤን ናቱ፣ ንዕኡ ከመይ ጌርካ ተሕውዮ፣ ተመክሮኦም ዝገለጹ ሰባት፣ ሓገዝ ክትሓትት ተኾንካ ኣብ ውሽጢ ፋሚሊኻ ዘጋጥም ነገር ከምዚ፣ ኣብ ከምዚ ሙያ ዘለዉ ሰባት ከማኽሩኻ እንተደሊኻ ናይ ሕጊ ፕሮሰስ እንታይ ከም ዝመስል፣ ኩሉ እዚታት፣ ኣባልነት እውን ኣባል ኮይኑ ሓደ ሰብሲ ከመይ ክሕግዝ ዝኽእል ኣብኡ ገለ ዝብል ብዝርዝር ሓበሬታ ማልያ ዘይብሉ ሓበሬታ ኣለዎ። ነዚ ሓበሬታታት እዚ ምናልባት ካብቲ ካልእ ግዜ ፍልይ ብዝበለ ምናልባት ብኻልእ ቋንቋታት ዘይምድላው እኹል ዘይኮነ ሪሶርስ ወይ ውሑድ ሪሶርስ ሃልይዎም ክኸውን ይኽእል እዩ። ብኻልእ ቋንቋታት ኣይተዳለወን ዘሎ፣ ግን ኣገዳስነቱ ኣቲኻ ነዚ ምፍላጡ እቲ ቴሌፎናትን ገለን ተርጓሚ ጌርካ ነቲ ጉዳይ ሓገዝ ብግቡእ ካብ ዝምልከቶ ግቡእ ምርካብ ኣገዳሲ እዩ። እዚ ጉዳይ እዚ ኣዝዩ ኣሰንባዲ፣ ኣሻቓሊ፣ ኣብቶም ቆልዑት ኣብ ዝተርፍ ህይወቶም ብዙሕ ስምብራት ዝገድፍ ስለ ዝኾነ ብኣጋ ብዛዕባ እዚ ጉዳይ እዚ ምስ ደቅና ክንዘራረብ፣ ከነረድእ፣ እንታይ ከጋጥም ይኽእል፣ እንታይ ክኸውን ይኽእል፣ ከምዚ ምስ ዝኸውን እንታይ ክገብሩ ኣለዎም፣ ንሕና ፈሊጥና ከነፍልጦም ኣገዳሲ ስለ ዝኾነ እዚ ጉዳይ እዚ ነቶም ድሕሪ እዚ ዘጋጠመ ፍጻመ ናባና እቲ ሓበሬታ ዘብጽሕዎ እሞ ኣቲና ኣንቢብና ንዕኡ ተዳሊና እዚ ሓበሬታ ናባኹም ነብጽሖ ዘለና ንኸነብጽሕ ምኽንያት ስለ ዝኾኑ እውን እንዳመስገና ናብቲ ካልኣይ ኣርእስቲ ክንሰግር ኢና። ኣገዳሲ ሓበሬታ። ፍቓድ መዘወሪ መኪና ንምውጻእ ንትደልዩ ሰባት፣ ትካል ቤት ትምህርቲ ምዝዋር መኪና ድራይቭ ኣብ ስቶክሆልም ንትነብሩ ፍቓድ መዘወሪ መኪና ንምውጻእ ሓሳብ ዘለኩም፣ ብዛዕባ መስርሕ ኣገባብ ትምህርቲ፣ ክልሰ ሓሳብን ተግባርን ብቋንቋ ትግርኛን ኣምሓርኛን መብርሂ ንምሃብ መደብ ሰሪዑ ስለ ዘሎ፣ ንቐዳም ዕለት 28 ጥሪ 2023 ኣብኡ መጺኹም ክትካፈሉ ብኽብሪ ንዕድም። ንዝያዳ ሓበሬታ ናብ 08711472 ደውሉ። ኣብ ካልኣይ ኣርእስትና ምናልባት እቲ ኩሉ ሻዕ ትቐልጥፍ ኣለኻ ዝበልኩሞ እሞ ስቲል ምናልባት ዝቐልጥፍ ከይህሉ ቀስ ክብል ክፍትን እየ። ወይ ከምቲ ገለ ተኸታተልቲ ዝበልዎ ማይ እንዳሰተኹ ክዛረብ ክጅምር ኣለኒ። ማይ ክሰቲ ክብል ከለኹ ክዕርፍ ምእንቲ መስለኒ። ኣብቲ ካልኣይ ኣርእስቲ ኣቲና ክንዛረብ ከለና ዝሓለፈ ዓመት ብሰንኪ ናይ ዩክሬን ኲናት ኣብ ምሉእ ዓለም ናይ ዋጋታት ዝቕባበ ኣጋጢሙ እዩ። ብዙሓት ነገራት ዋጋታቶም ካብ ንቡር ንላዕሊ ወሲኾም፣ ከምዚ ንሪኦ ዘለና ናይ ገዛውቲ ዋጋታት ጎዲሉ፣ ወለድ ወሲኹ፣ ገለ ብዙሕ ቁጠባዊ ሓጎጽጎጻት ኣጋጢሙ ርኢና ኢና። ከም ውጽኢት ናቱ ኣብ ሃገረ ሽወደን ዓመታዊ ድግበር ኣሎ መሰረታዊ ናይ ዋጋ መጠን ዝዕቀነሉ፣ 4200 ወሲኾም ሎም ዓመት 52,500 ገይሮሞ ኣለዉ። እዚ እንታይ ማለት እዩ? መምዝተማቐለ ብዝርዝር ክኸይድ ከሎ ብናይ ሹክፔኒንግ ገንዘብ ንዝወስዱ ሰባት 89፣ እቲ እርሸትኒንግ ናቶም 89 ክሮነር ንመዓልቲ ከም ዝውስኽ ተገይሩ፣ ናይ ፍሬልድራር ፔኒንግ ዝወስዱ ሰባት 89 ክሮነር ንመዓልቲ ወሲኹ፣ ተምሃሮ CSN ዝወስዱ 1000 ክሮነር ንወርሒ ወሲኹ፣ ንወርሒ እዚ ናይ ተምሃሮ፣ ናይ ጋራንቲ ፔንሽን ዝወስዱ ከዓኒ 851 ክሮነር ንወርሒ ወሲኹ፣ ጋራንቲ እርሸትኒንግ፣ ኢሹክ እርሸትኒንግ ከዓኒ ሆይኒንግ 973። እዚ እንታይ እዩ? ምእንቲ ብዲቴይል በብሓደ ኣትየ ከም ዝኸረድኦ ከለኹ ምናልባት ተኸታተልቲ ከይርድእዎ ይኽእሉ ክኾኑ እዮም። እንታይ እዩ ክዝርዝሮ እንተፈቲነ ግን ነናቱ ግሩፕ እቲ ናይ ገንዘቡ ናይ ምግዛእ ዓቕሚ ጎዲሉ ስለ ዘሎ፣ ዋጋ እውን ስለ ዝወሰኸ፣ ነተን ፍልልይ እቲአን ንኸሕውዩ ወላ እኳ ሙሉእ ኣይኹን ብኸምዚ ደረጃ ወሰኽ ኣካይዱ ኣለዉ። እተን ዝበዝሓ ወሰኽ ዝተገብራ ኣብዚ ዓመት እዚ 2700 ወሰኽ ዝተገብረሎም ግሩፕ እዮም ኢሉ እዚ መጽናዕቲ ኣብ የቕርቦ። እሱ ኸዓ እቶም 2700 ንወርሒ ዝተወሰኾም ኣብዚ ብዝርዝር ኣሎ፣ ሊንክ ክንሰደልኩም ኢና ክትርእይዎ። መነመን እዮም እቲ ናይ ኤሌክትሪክ ወሰኽ ኣብ ሳውዝ ዘለዉ ንኪሎዋት ናይ ኤሌክትሪክ ከባቢ ዝብል ኣሎ፣ ኤልፕሪስ ኦምረደ ናይ ዋጋታት ከባቢ ዝብልዎ ሰለስተን ኣርባዕተን ኣሎ። ብ50 ኦረ ንኹሉ ኪሎዋት ሓገዝ ከም ዝወሃብ፣ ኣብ ናይ ኣርባዕተ ዘለዉ 79 ኦሮ ከም ዝወሃብ፣ ቪላ ኣብ ስኮነ ዘለዎም ከዓ ስጋዕ 20,000 ኪሎዋት ዝኸዱ ከዓ 15,800 ክሮነር፣ ኣብ ስቶክሆልም ከዓ ስጋዕ 10,000 ክሮነር ከም ዝኾነ ኣብዚ ይገልጽ ኣሎ። ነዚ ኣትዮም መን እዮም እዚኣቶም? እዚኦም እቶም ናይ ዋጋ ኤሌክትሪክ ዝነሃሮም ሰብ ቪላ ገለ ማለት እዩ። ኣርቤትስሎስ ዝኾኑ ሰባት 1000 ክሮነር ነቲ ቀዳማይ 100 መዓልቲ ዝብል ይኸይድ ኣሎ። እርሸትኒንግ ብልት ማክስ 1200 ክሮነር ፐር ዳግ ክኸውን እዩ ማለት እዩ። እቲ መጀመርያ 100 መዓልትታት ዘሎ እዚ እቲ ናይ ኣርቤትስሎስ ዝወሃብ ሓገዝ ማለት እዩ። ንባርን ፋሚሊን ቆልዓ ዘለዎም ፋሚሊ ቡስታድስ ቢድራግ ዝወሃብ ስጋዕ 1325 ክሮነር ንወርሒ ክኸውን ምዃኑ፣ ኦምቮርናድስ ቢድራግ 874 ክሮነር ንወርሒ፣ እዚ ከዓኒ ጠቕላላ 10,938 ኣብ ወርሒ ክኸውን እዩ ማለት እዩ። እተን ወሰኽ ድብወን ዘለዉ ምስ ተወሰኻ ማለት እዩ። ኩላቶም ብፍላይ እዚ ጥሮተኛታት ኣብዚ ነቶም ተኸታተልትና ዕድመ ድፍእ ዘበሉ ደቆም ብደቆም መጺኦም ድዮም ብኻልእ ምኽንያታት መጺኦም ኣብ ጥሮታ ዘለዉ ሰባት እሞ ኣብዚ ዓዲ ዘይሰርሑ ንዕኦም እቲ ጋራንት ፔንሽን ዝበሃል እሱ ብ973 ክሮነር ክውስኽ ምዃኑ፣ እሱ ኸዓ እተን ድውስኽወን ዘለዉ ናይ፣ ኦኬ፣ ኣበይ ኣለዋ? ብ0.3% ማለት፣ 3% ከም ድወሰኸ ነቶም ጋራንት ፔንሽን ዝወስዱ፣ ነቶም ድሰርሑ ዝነበሩ ኸዓ ስጋዕ 8.7% ከም ድወሰኸ፣ ካብ 3 ስጋዕ 8.7%። ሰለስተ ነቶም ዘይሰርሑ ዝነበሩ እዩ። ምኽንያቱ እተን ደሞዞም ክኣኽልኦም ኣይክእላን እየን፣ ስቤዛ ክገብሩ ይክእሉን እዮም። ነዚአን ብክንድዚ ይወሰኽ እሞ ቁሩብ ቁሩብ ከመዓራሪ ይኽእል እዩ ተባሂሉ እዩ። ፎሬልድራሌዲጋ ንዘለዉ እውን ከምኡ። ስለዚ እቲ ዝርዝር ናይቲ ዋጋታት ኣብቲ ካልኣይ ሊንክ ንገብሮ ኣቲኹም ኣበየናይ ግሩፕ ኣለኹም ትርእዩ እሞ ክንደይ ወሲኹ ትርእይዎ። ድሮ እኳ ነቶም ጡረተኛታት ኣብቲ ደብዳበ ውሳኔ ክመጾም ጀሚሩ ኣሎ። ናይዚ ዓመት ከክንደይ ከም ዝወሰኸ ኣብኡ ክርእይዎ ይኽእሉ እዮም። እቲ ግሩንድ ፔንሽን ንብሎ ወይ ከዓ እቲ ጋራንት ፔንሽን ዝበሃል እሱ ብ3% ነቶም ዘይሰርሑ ወሲኹ ከም ዘሎን ናይ ካልኦት ከዓ ብዝርዝር ናይ ኩሎም ክንሓልፎ ስለ ዘይንኽእል ኣብ ታሕቲ እቲ ሊንክ ክንገብሮ ኢና። እዚ እንታይ ማለት እዩ? ኣብዚ ግዜ እዚ እንተሪኢኹሞ ብዙሓት ሰብ ትካላት ዝሽገርሉ ዘለዉ፣ ሰባት ናይ ምሕሻሽ ዓቕሞም ተደሪቱሉ ዘሎ፣ እስኻ ንኣብነት ካልእ እንድሕር ደኣ ወጻኢታት በዚሕካ፣ እዚ ወጻኢታት እዚ ዝበዝሓካ ብሰንኪ እቲ ዘሎ ናይ ዋጋ ናህሪ ስለ ዝኾነ ካልኦት ትገብሮም ነበርካ ተትርፍ ኢኻ። ገንዘብካ ንኹሉ ይኣኽለካን እዩ። ነዚ ሓገዝ ክኸውን ተባሂሉ ዝግበር ዘሎ ለውጥታት እዩ እሞ ኣቲኹም ክንደይ ተወሲኸናኹም ብአን ደረጃ ኸ እንታይ ክትቅይሩ ትኽእሉ ምርኣይ ከድሊ እዩ ማለት እዩ እንዳበልና ነቲ ካልኣይ ኣርእስትና ኣብዚ ክንውድኦ ኢና። ኣገዳሲ ሓበሬታ፣ ምናልባት ንነበርቲ ስቶክሆልም ዘለኹም እሞ ብዛዕባ ናይ ምዝዋር ማኪና ፍቓድ ንምውጻእ ኩሉ ዓይነት ሕቶታት ዘለኩም እሞ ኣብ ስቶክሆልም ትቕመጡ ንዝቕጽል ሰሙን፣ ቀዳም፣ ዕለት 25፣ 26 ድዩ ዝኸውን ዘሎ፣ እቲ መዓልቲ፣ ወል፣ ኣብ ሻርሆልመን ዝርከብ ድራይቭ ዝበሃል ቤት ትምህርቲ ናይ ምዝዋር ማኪና፣ እሱ እቲ ቤት ትምህርቲ ብቋንቋ ትግርኛን ኣምሓርኛን ንዝዛረቡ ሰባት ብፍሉይ መምሃራን ቀሪቡ ዘለዎም ሕቶታት ንኽምልሰሎም ንዕለት 28 ቀዳም ኣብ ሻርሆልመን ቀሪቡ ከም ዘሎ እቲ ድራሻን እቲ ቦታን ኣብዚ ኣብ ታሕቲ ክትርእይዎ ኢኹም። ናብኡ መጺኹም ዘለኩም ኩሉ ዓይነት ሕቶታት፣ እቲ ናይ CSN ዝምልከት ብዛዕባ ሸርኩርት ድዩ፣ ብዛዕባ ከተውጽእ ከለኻ ኣገባባት ድዩ፣ ኩሉ ኣብኡ መጺኹም ፊካ እንዳገበርኩም ብዛዕባኡ ክትዘራረቡ ከም ትኽእሉ ሓበሬታ ከነብጽሓሎም ተወኪሶምና ኣለዉ። ኣብኡ ትግርኛ ቋንቋ፣ ኣምሓርኛ ቋንቋ፣ ከምኡ ዓረብ፣ እንግሊሽ፣ ስዊድን ዝዛረቡ ሰባት ክህልዉ እዮም። ብኡ ገባብ ነቲ ዘለኩም ሕቶታት ክምልሱልኩም ምዃኖም ከነብጽሓሎም እቲ ሓበሬታ ሓቲቶምና ኣለዉ። ምናልባት እዚ ሓበሬታ እዚ ናብ ኩሎም ኣብ ስቶክሆልም ዘለዉ እሞ ሕጂ ድዩ ንመጻኢ ሸርኩርት ንኸውጹ ወይ መዘወሪ መኪና ፍቓድ ከውጹ መደብ ዘለዎም ሰባት ናብዚ ንብሎ ዘለና ኣድራሻን ግዜን መጺኦም ዘለዎም ሓሳባት ኣብኡ ክሓቱን ክውከሱ ከም ዝኽእሉ ከነብጽሓሎም ብዝሓተቱና መሰረት ኣብጺሕናሎም ኣለና። ኣብኡ ከይድኩም ከኣ ዘለኩም ሕቶታት ክትሓቱ እንዳዘኻኸርና ናይ ሎሚ መደብና ኣብዚ ክንዛዝም ኢና። ሰላም ቅንያት።